ግብሪ ሐዋርያት ምዕራፍ 10 ኣብ ቂሳርያ ቆርኔሌዎስ ዝስሙ ሰብኣይ ኣብቲ ኢጣልያዊ ኣሃዱ ተባሂሉ ዝጽዋዕ ሓለቓ ሚእቲ ነበረ። ንሱ ንኣምላኽ ተወፋይነት ዝነበሮ ምስ ኩሉ ቤተሰቡ ንኣምላኽ ዝፈርህ ንህዝቡ እውን ብዙሕ ምጽዋት ዝምጽውት ኩሉ ሰዓካ ናብ ኣምላኽ ዝምህለል ነበረ። ኣብታ ሽዒቲ ሰዓት ናይ መዓልቲ ኣቢሉ ድማ መልኣኽ ኣምላኽ ናብኡ መጺኡ ቆርኔሌዎስ ክብሎ ከሎ ብጉህዶ ራእይ ረአየ። ንሱ ኸኣ ፈሪሁ ጠመቶ እሞ እንታይ እዩ ጎይታይ በለ። ንሱ ድማ ጸሎትካን ምጽዋትካን ናብ ቅድሚ ኣምላኽ ንመዘከርታ ዓሪጉ እዩ። ሕጂ ኸኣ ናብ ኢዮጴ ሰባት ልኢኽካ ነቲ ጴጥሮስ ዝበሃል ስምዖን ጸዊዕካ ምጻእዮ። ንሱ ምስቲ ቤቱ ኣብ ጥቓ ባሕሪ እትርከብ ስምዖን ዝበሃል ኣልፋዓይ ጋሻ ኮይኑ ተቐሚጡ ኣሎ በሎ። እቲ እተዛረቦ መልኣኽ ምስ ከደ ብኡ ክልተ ካብቶም ገላውኡን ካብቶም ዘገልግልዎ ድማ ሓደ ንኣምላኽ ተወፋይነት ዝነበሩ ወታደርን ጸዊዑ ኩሉ እቲ ዝኾነ ኣዘንትዩ ናብ ኢዮጴ ለኣኾም። ንጽብሒቱ ንሳቶም ኣብ መንገዲ ከለዉ ናብታ ከተማ ድማ ምስ ቀረቡ ጴጥሮስ ኣብ 6 ሰዓት ኣቢሉ ክጸሊ ናብ ናሕሲ ደየበ። ሽዑ ኣዝዩ ጠሚዩ ክበልዕ ደልየ። ከዳልውሉ ከለዉ ኸኣ ተመሰጠ። ሰማይ ተኸፊቱ ድማ ከም ዓቢ ዓለባ በፍታ ዝኣመሰለ ነገር ብ4 መኣዝኑ ተታሒዙ ናብ ምድሪ ክወርድ ከሎ ረአየ። ኣብኡ ኸኣ ኩሎም ዓይነት 4 መሓውር ዘለዎም እንስሳታትን ለመምቲ ምድርን ኣዕዋፍ ሰማይን ነበሩ። ሽዑ ጴጥሮስ ተንሲ ሓሪድካ ብላዕ ዝብል ድምፂ መጾ። ጴጥሮስ ግን ጎይታይ ርኹስን ዘይንጹህን ዘበለ ኽቶ በሊዐ ስለ ዘይፈልጥ ኣይከውን እዩ በለ። ከም ብሓድሽ ድማ ካልኣይ ሳዕ ነቲ ኣምላኽ ዘንጽሖ ደጊም ንስኻ ርኹስ ኣይትበሎ ዝብል ድምፂ መጾ። እዚ ሳልሳይ ሳዕ ኮነ። ብኡ ኸኣ ናብ ሰማይ ተወስደ። ጴጥሮስ እቲ ዝረኣዮ ራእይ እንታይ ማለት ከም ዝኾነ ደንፂእዎ ከሎ ሽዑ እቶም ካብ ቆርኔሌዎስ ተላእኩ ሰባት ቤት ስምዖን ኣበይ ምዃኑ ሓቲቶም ኣብቲ ኣፍ ደገ ደው በሉ። ጸዊዖም ከዓ እቲ ጴጥሮስ ዝበሃል ስምዖን ኣብኡ ጋሻ ኮይኑ ተቐሚጡ እንተሎ ሓተቱ። ጴጥሮስ ብዛዕባ እቲ ራእይ ከስተንትን ከሎ መንፈስ እንሆ 3 ሰብኡት ይደልዩኻ ኣለዉ። ኣነ ስለ ዝለኣኽክዎም ተንስእሞ ወሪድካ ከይተጠራጠርካ ምሳታቶም ኪድ በሎ። ሽዑ ጴጥሮስ ናብቶም ሰብኡት ወሪዱ እንሆ እቲ ትደልይዎ ዘለኹም ኣነ እየ። ናብዚ ዘምጻእኩም ምኽንያት እንታይ እዩ በሎም። ንሳቶም ከዓ ነቲ ጻድቕን ንኣምላኽ ዝፈርህን ብኹሉ ህዝቢ ኣይሁድ ብጽቡቕ ተመስከረሉን ቆርኔሌዎስ እቲ ሓለቓ ሚእቲ ልኢኹ ናብ ቤቱ ክጽዋዓካን ንስኻ እትብሎ ክሰምዕን ብቕዱስ መልኣኽ መለኮታዊ መምርሕታዊ ሂብዎ ኣሎ በሉ። ስለዚ እትዩ ከም ኣጋይሹ ተቐበሎም። ንጽብሒቱ ተንሲኡ ምሳታቶም ከደ። ካብ ኢዮጴ ኸኣ ገለ ኣሕዋት ምስኡ ኸዱ። ንጽብሒቱ ናብ ቂሳርያ ኣተዉ። ቆርኔሌዎስ ከዓ ኣዝማዱን ናይ ቀረባ ፈተውቱን ኣኪቡ ይጽበዮም ነበረ። ጴጥሮስ ከዓ እትኸሎ ቆርኔሌዎስ ተቐበሎ። ኣብ ኣእጋሩ ፍግም ኢሉ እውን ሰገረሉ። ጴጥሮስ ግና ተንስእ ኣነ እውን ከማኻ ሰብ እየ ኢሉ ኣተንሶ። ምስኡ እናተዘራረበ ኣትዩ ድማ ብዙሓት ሰባት ተኣኪቦም ረኸበ። ንሱ ከዓ ኣይሁዳዊ ምስ ካልእ ዝዓሌቱ ክሕወስ ወይ ክቐርብ ከም ዘይተፈቕደ ንስኻትኩም ኣጸቢቕኩም ትፈልጡ ኢኹም። ግናኸ ንሓደ ሰብ እኳ ርኹስ ወይ ዘይንጹህ ከይብል ኣምላኽ ኣርዩኒ እዩ። ስለዚ ምስ ለኣኽኩምለይ ሰገጥ ከይበልኩ እየ መጽየ። እምበኣር ብዛዕባ እንታይ ከም ዝለኣኽኩምለይ ኣሓተኩም ኣለኹ በሎም። ቆርኔሌዎስ ድማ ከም ዝበለ ቅድሚ 4 መዓልቲ ከምዛ ሰዓት እዚኣ ማለት ኣብታ 9 ሰዓት ኣብ ቤተይ ኮይነ ክጽሊ ከለኹ ሽዑ ብሩህ ክዳን እተኸድነ ሰብኣይ ኣብ ቅድመይ ደው ኢሉ ቆርኔሌዎስ ጸሎትካ ተሰሚዑ ምጽዋትካ ድማ ኣብ ቅድሚ ኣምላኽ ተዘኪሩ እዩ። እምበኣር ናብ ኢዮጴ ልኢኽካ ነቲ ጴጥሮስ ዝበሃል ስምዖን ጸዋዓዮ። ንሱ ኣብታ ኣብ ጥቓ ባሕሪ እትርከብ ቤት ስምዖን እትልፍዓይ ጋሻ ኮይኑ ተቐሚጡ ኣሎ ኢሉኒ። ስለዚ ብኡ ናባኻ ልኢኸ ንስኻ ናብዚ ብምጻእካ እውን ጽቡቕ ጌርካ። ሕጂ ኸኣ ኩሉ እቲ ኻብየህዋ ተኣዘዝካዮ ክንሰምዕሲ ኩላትና ኣብ ቅድሚ ኣምላኽ እነና። ሽዑ ጴጥሮስ ኣፊቱ ከም ዝበለ ኣምላኽ ከም ዘየዳሉ ሕጂ ብሓቂ ተረዲእኒ። የግዳስ ኣብ ኩሉ ህዝቢ ንኣምላኽ ዝፈርሆን ቁኑዕ ዝገብርን ብኡ ቅቡል እዩ። ንሱ በቲ ጐይታ ኩሉ ዝኾነ የሱስ ክርስቶስ ኣቢሉ
سلام كبسروم نابدك إسرائيل قال لي أخيو دحرتا يوحنس زسبخا طمقت كاب جليلا جميرو أبزلا يهودا تبهله نجر مالت بزعبا يسوس بعل نازريت أملاخ نعوه بمنفس قدسن بحيلن كم زغبو أملاخ مسؤول سلزنبرا خا صبقنا جبرن نخلهم توم ديابلوس يجاكونهم إن حوين أبتا مدرخهم ززارت فولتيهم نحنا دما بزعبا كله تأب هاجر يهودن أب يرساليم من زغبرو مسخاخرينا نعوه أبجندي سقيلهم قاتلهم مو أملاخ نعوه أبسال سيتم عالتاتن سيوه كجهد دما فقيد له جناخه نعنا نتوم كاموتا دحرمتن سؤو مسؤو زبلعنان زستنان أملاخونا قديمو زحارينا مسخاخر مبر نخل هزب سايتجهدن نسو فراد هيوانن موتاتن كخون أملاخ كم زوسنا خا نهزبي كنسبخن عصبيقنا خن مسكرن عزيزنا بو زامن كله بسمو حرقت حاتيات من تخركب كلهم نبيات يمسكروا اليوم بطرس جنا زقال زخزارب كله عب كلهم توم نتقال سمعوا زنورو منفس قدس ورده تومس بطرس زموصو تغزرو امنتي نصاو هبت منفس قدس بحزابون سلاز فسسه استنكرو كمايسي بقانقاتات كزاربون ناملاخ كعبيون سمعوهم شعب بطرس زياتهم كمان منفس قدس كاب تقبلوس كيطمقوا مايك خلكلهم زخل دا منيو إلو ملسه بسم يسوس كريستوس كطمقوا خاززه دحرزي قرب معالتات مساتاتهم كقني لمنوا